በብጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተራኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ኣዕዋፍ ክራማት። ጸሓፊ መምህር ሜሮን ሃብተማርያም። ገዛ ኣቶ ፍረዝጊ ኣርባዕተ ኣዋልድ ዘፍረየት ቤት ኣይትመስልን። ብጽምዋ ዳር ትርኢት ርእያ። ድምጺ ሃመማ እኳ ፈሊኻ ትሰምዓሉ ጸጥታ ሰፊንዋ ነበረ። ኣንቲ ሰበይቲ፣ እታ ሬድዮ እስከ ወልዕያ። ነታ ብውሻጠ ኮይና ምስውስው ትብል ዝነበረት በዓልቲ ቤቱ ተዳህያ። ክት! ክት! ኣንትን ጽሉላት! ምስተን ኣብ እግሩ ሕልኽልኽ ዝብላ ዝነበራ ጨቓዊት ተጻረፈ። እዋይ ድፍረት! ሕጅስ ድስቲ ከፊትክን። በላ ኣእዳውክን ተሓጸባ እሞ ብሓንሳብ ክንበልዕ። ጻዕሊ ከፍታ ርእዩ፣ ጽዋግያ ሓዊሱ ተማዕተን። ንገሊኤን በትሪ ሰዲዱ ፋሕ ጭንግራሕ ኣእተወለን። ቃቕ ቃቕ እናበላ ሃደማ። ብድምጸን ተዛነየ። ንስኽንስ እንቋዕ እባ ኣይተሸጥክን። ጸኒሑ ፈገግ በለ። ካብቲ ተወሺጥዎ ዘሎ ጽምዋን ናፍቖትን ዘገላግልኦ ንሳተን እየን። ቃቃቕ ዝብል ድምጸን ከም እምብልታ ጥሪ ወኒ ይፈጥራሉ። እተን ደርሁ ከይሽየጣ በዓልቲ ቤቱ እያ ተኸላኺላትለን። እምበር ደቁስ ክሽየጣ እየን ዝደልያ ነይረን። ኣደይ ህድኣት ግን ኣጋይሽ ኮይንክን እንተመጺእክን ደኣ እንታይ ክሓርደልክን? ካብ እዝግስ ደቂ ሓረስቶት ኢኽን እኮ። ፍተዋ ጽልኣ ደረውህ ኣይሸይጥ ኣይልውጥ ኢላ ደቀን ኣእሚና ኣትሪፋተን። እምበር ከምተን ዝተሸጣ ጥሪት ምተሸጣ ነይረን። ኣስተማሰለ ኣቦይ ፍረዝጊ። ነዘን ጥሪተይ ዝሸጥክወንሲ ትካል መዓልቲ እየ ውዒለ። ርእሱ ብምንቕናቕ ቋዘመ። ኣርባዕቲኤን ኣብ ወጻኢ ሃገር ዝቕመጣ ደቁኤን ጥሪቶም ክሸጥወን ኣማኺረን። ማሕረስ ጥሪት ኣይትበል። ናይ ጸባኻ ይኹን ናይ ክዳውንትኻን ቡንካን ክንሰደልካ ኢና። ንዓና ክትዕቢ ሃለኽለኽ ዝበልካዮ እዋን ይኣኽለካ። ሕጂ ክትዕርፍ እዩ ዘለካ። ነደይ ግዜ ሃባ። ነተን ጥሪት ሽጠን። ከተማ ድማ እቶ። ኢለንኦ። ድሕሪ ክንደይ ወረድ ደይብ፣ እተን ጥሪት ዕረ እናጠዓሙ ሸጠን። እንተ እቲ ከተማ ንኽኣቱ ዘቕረባሉ ሓሳብ ግን ብትሪ ተቓወሞ። ካብዛ ድኽነተይ፣ ጽጋበይ፣ ሰላመይ፣ ዝርጋነይ ጸይራ፣ ጸይረ ዘይትብል፣ ደቀይ ዘተዓበየትኒ ማሙቕ ህድመይ ርሒቐ፣ ኖ፣ ካብዚኣ ርሒቐ ማለት ዘበት፣ ኢልወን። ኣዲኤን ተስምዑያ ኢለን ክልምንኦ ዋላ እኳ እንተመኸርኣ፣ ንሰን እውን ምስ ሓሳብ በዓል ቤተን ተሰማምዓ። እንተ ኽኢልክን ዓድኽን ተመለሳ። እንተ ዘይኮይኑ፣ ነዛ ጉልባበይ ከይቀልዕ፣ ድኽነተይ ንንፋስ ዘይሃበት ቤተይ፣ ነዚኣ ራሕሪሐ ናብ ዝኸዶ የብለይን። ምስ ኣቦኽን ናብዚኣ ኢና ሓዳርና ወጺና። ኣብዛ ህድሞ ኣዕቢናክን፣ ኣምሂርናክን፣ ኣእኪልናክን። ስለዚ ኣብዚኣ ኢና ንመውት ዘን ደቀይ። ኣድሚጸን። ብድሕርዚ ኣርባዕቲኤን ኣሕዋት ተሃላሊኸን ከም ዘየድምዓ ተረዲእወን፣ ኣብ ጥቓታ ዘዕበየተን ህድሞ ድማ ሃገርገር ዝበለ መረባዕ ኣስርሓሎም። ኣቦይ ፍረዝጊ ምስ በዓልቲ ቤቶም ግን ብጀካ ኣብታ ዝለመድዋ ህድሞ ናብታ ሓዳሽ መረባዕ ብዙሕ ኣይከዱን እዮም። ዕንጭራር ዝኾነት ቤት ይብላ ኣብ ግዜ ክረምቲ ከም ገለ ኢሉ ኣብ መረባዕ እንከሎ ማይ እንተሃሪምዎ፣ ናብቲ ዚንጎ ዝወቕዖ ዝናብ ጠራዕራዕ ዝብል ኣጨናቒ ድምጺ ስለ ዝፈጥረሉ፣ "እዋይ በጃ ህድሞይ!" እናለዩ እዝኑ ዝዓብስ። ዛሕልን ህድኣትን ህድሞ ድማ ይናፍቖ። ኣቦይ ፍረዝጊ ድምጺ መራኹት፣ ደሃይ ጠለበጊዕ ዝተሓረሞ ቤቶም፣ ጨና ደንቢኦም ኣብ ዝናፍቕሉ፣ መብርዓስ ክጥ ዝብለን ደርሁ ብምህላወን፣ ወላ እኳ ከፊላዊ ሓጎስ እንተፈጠረሉ፣ ካብ ናፍቖት ደቁ ግን ኣየገላገለኦን። ክንድተን እምባሕ ዝብላ መራኹት፣ እምቢዕ ዝብላ ኣባጊዕ ኣይማሞቖኦን። "ኣንቲ ሰበይቲ፣ እታ ሬድዮ እንዶ ወልዕያ!" ክትል ክትል ዝብሎ ዝነበረ ናፍቖት ደቁ መመሊሱ ጽምዋ ነዝሓሉ። መረሳስዒ ትዝትኡ ሬድዮ ክሰምዕ ግዴታ ኮኖ። ኣባላት ሬድዮ ዛራ ናይ ባህር ድምጻዊ በረኸት መንግስተኣብ ደርፊ ኣስተኣናጊዶም ነበሩ። "እንኩመ ባዕልኹም ድምጺ ግበሩላ!" ተጓይየን ቴብ ኣንጠልጢለን መጻ። ኣደ ህድኣት መጥፍኢ እንተዘይኮይኑ፣ መትሓትን መበርትዕን ናይታ ቴብ ኣይፈልጥኦን እየን። "ኣብ ግዜ ነጎዳ ቴብ ምውላዕ በርቂ ይስሕብ እዩ። ተጠንቀቑ እንቱም ሰብኣይ፣ ከይተጥፍኡና!" ሓሓሊፉ ዝስማዕ ዝነበረ ነጎዳ ስክፍታ ፈጠረላ። በዓል እንዳ ብንግሆ ጎርበበብ ምባሉ ተሓሳሰባ። ኣደንገጻ። ናፍቖት ዘይክእል ብቑባቕ ምዃኑ ትፈልጥ እያ። ደቆም ካብ ዓዲ ወጻኢ ኣብ ዝመጻሉ ክኸዳ ክበጋገሳ እንከለዋ ካብ ገዛ ወጺኡ እዩ ዝውዕል። ምፍልላይ ኣይክእልን እዩ። ምሒር ተደፋኒቑ ብንብዓት ስለ ዝሕጸብ፣ ደቁ ከይተፋነወን ክኸዳ ይመርጽ። ንሰን እውን ነዚ ፈሊጠን ድሮ ምብጋሰን እየን ናፍቖተን ዘውጽኣ። ነቢዑ ስለ ዘንብዐን ምድፍናቑ ኣብራኸን ይሕዘን። ብድሕርዚ ኣየር ትኬት ክሕርራ ኣይጸልኣን። ሽዑን ከምኡ ነበረ። ደቁ ዋላ እኳ ቀቀልጢፈን ይድውላሉ፣ ንዕኡ ግን እኹል ኣይነበረን። እርጋን እናወሓጦ ምምጽኡ ዝኾነ ከይኮነ፣ ጠቕሊለን ዓዲ ክኣትዋ ድላይ ነበሮ። ድላይ ደቁ ግን ቅድም ሰሪሐን ኣብ ኣስመራ ገዛ ክገዝኣ እዩ። ኩነታት ዓድና ከይተረጋግኤ ኣይንኣቱን ኢና። ተወሳኺ ምኽንያት ነበረ። ብርትዕ ናፍቖቱ ዘየፋኹስ ምኽንያት። "ትሰምዑ ዶ ኣለኹም?" ኣደ ህድኣት ደገ ክወጽእ ምድላዩ ደስ ኣይበላን። "ዝናብ እናዘነበ ናበይ ኢኹም?" ኣቦይ ፍረዝጊ ዘረባ በዓልቲ ቤቱ ኣቓልቦ ኣይገበረሉን። ሃሙን ቀልቡን በታ ተወሊዓ ዝነበረት ናይ በረኸት ደርፊ ተሰልበ። ሬድዮኡ ኣብ ጉንዲ እዝኑ ኣጸጊዑ ድማ ንግዳም ወጸ። ድሕሪትን ቅድሚትን ናይቲ ገዛ ብመንደቕ ዝተሓጽረ በለስ ነበሮ። ኣቦይ ፍረዝጊ ግን ድሕሪ ገዝኡ ኣብ ዝነበረ እንዳ በለስ ኣበለ። ማይ ክረምቲ ዝቐመሰ በለስ ጥዒምዎ ወላእላእ ኢሉ ነበረ። ገጽ ኣቶ ፍረዝጊ ግን ጸምልዩ ይረአ። ሕቖኡ ብኣእዳዉ ደጊፉ ኣብ ሓንቲ ጸላም ጸፍሕ ኢላ እምኒ ክቕመጥ እንከሎ፣ ኣብራኹ ቆራዕራዕ በሎ። ከቢድ ጭንቂ ተጻዒንዎ። ነቲ ኣብ መሬት ገፈፍ ዝበለ ጻዕዳ ጋቢ ኣድህቦ ኣይሃቦን። ኣድህቦኡ ኣብ ደርፊ በረኸት መንግስተኣብ ደኣ ነበረ። ኣዕዋፍ ክራማት ሓጋይ ዝገሻ፣ ተመሊሰን ዶ ኩለን ብሓፈሻ? ደሃየንስ እኳ ሰሚዐ ነይረ፣ ብዕላል ዕላል መጺኡ ወረ። እንታይ ደኣ ኮይነን ደንጉየናና፣ ቅልቅል ዘይብላ በቲ ገደና፣ ፍርፍር ዘይብላ ልዕሊ ገዛና። ብጫ ዝሕብራ ጭሩ ኣብ ሓንቲ ገዛፍ በለስ ተኾዲማ፣ ፍረ በለስ ክትተኩብ ርእዩ፣ ንግዚኡ ተዛነየ። ንሳ እውን ረኣየቶ። መንገብገብ ሓንሳብ ገፍገፍ ኣበለተን። ክትሃድም ዝደለየታ ትመስል። "ኣጆኺ እዛ ጓለይ፣ ሓንቲ ይብለክን እየ።" ሓንሳስ ልደ ጓሉ ሰናይት ኮይና ተሰምዓቶ። ኣይ ምፍላይ ክሓስብ። መላእ ኣካላቱ ደንዚዙ ፍርህ ፍርህ በለ። ናፍቖት ዝስሙ ሕማም ኣብ ሰብነቱ ኣትዩ፣ ከም ሕማም ዓሶ ገብገብ ኣበሎ። ካብ ልቡ ዘይተማሕወ ፍቕርን ናፍቖትን ደቁ ከይጸገበ ናብ ዓዲ እዝግሄሩ ከይከይድ ምሒር ተሸቖረረ። እርጋንን ሕማቕ ትዝታን ጭንቂ ገፋፊጡ ኣሕመቖ። ደሃየንስ እኳ ሰሚዐ ነይረ፣ ብዕላል ዕላል መጺኡ ወረ። እንታይ ደኣ ኮይነን ደንጉየናና፣ ቅልቅል ዘይብላ በቲ ገደና፣ ፍርፍር ዘይብላ ልዕሊ ገዛና። እስትንፋስ ዝለበሰ ምስሊ ደቁ፣ ካብ ቦኽሪ ክሳብ ሕሳስ ልደ ኣብ ስእለ ኣእምሮኡ ሕልፍ ሕልፍ በላ። ልቡ ተነኽአ። ዘጸልሙ ትዝታ፣ ዘቐንዙ ቅዛነት ተሸይምዎ፣ ብደርፊ በረኸት ነብሱ ክጥብር ሓለነ። ካብ ኣፍንጭኡ ዝነዝዕ ዝነበረ ጸረርታ ብነጸልኡ ገይሩ ፊፍ ኣበሎ። ጸኒሑ ነታ ሬድዮ መመሊሱ ናብ ጉንዲ እዝኑ ኣጸግዓ። ክርእየን ደልየ ክወናጀራ፣ ብጥዑም ቃንአን እናዘመራ፣ ሕንጻይ ምስ ዋሪ በዓል ጉራምራ፣ ናፊቕናኒ ቶሎ ብረራ፣ ናፊቐ ኣለኹ ቶሎ ብረራ። ኣቦይ ጽንጽዋይ ከይነግረካና ኣይንድቅስን ኢና። ምንኣስ ሕሳስ ልደ ጓሉ ሽሻን ድኳ ሒዛ ኣብ እግሩ ሕልኽልኽ ክትብል ተዘከሮ። እምቤ፣ እምቤ፣ ጽውጽዋይ ናይታ ሓስያ ናብ ዝብኢ ዝተቐየረ ሰበይቲ ትሕሸና። ሕሳስ ልደ ገዛ ዓይኒ ዓይኒ ኣሕዋታ እናረኣየት ተቓውሞኣ ተስምዕ። እታ ጎራሕ ወኻርያን ዓሻ ዝብእንከ? ቦኽሪ ሸንፈታ ትጀልዕ። ኣብ ቅድሚኡ ኩለን ደቁ ቦኽርን ሕሳስ ልደን ነበራ። ሕንቁቓትን ለባማትን። ንሳ ደኣ ጽባሕ ትሕሸና። ሓቢረን ይዛተያ እሞ ምስ ተረዳድኣ ናብ ወላዲአን ይዓጓ። ኣቦይ ፍረዝጊ ከም ብኣኽናፋ ሙቐት ጨቓዊት እትሕሉ ርግቢ፣ ደቁ ብጻዕዳ ጋቢ ኣማሚቑ ጽውጽዋይ ይጅምረለን። ኣንትን ቆልዑ ዳዊት ክደግም እዩ ሕጂ ግደፍኦ እንዶ። ደሓር ማሕረስ ውዒሉ ደኺሙ እዩ ዘሎ። ኪዳ ትምህርትኽን ኣጽንዓ። ኣደይ ህድኣት፣ ህድኣት ሓዊሳ ደቃ ትግስጽ። ኣደይ፣ ካብ ናይ ኣቦይ ዝዓቢ ኣስኮላ እኮ የለን። ምልእተ ቦኽሪ ገዛ ትምልስ። ኣብዚኣ ዘለኽን ኣደይ ዓባይ ከኣ? ኣደይ ህድኣት ሰሓቓ ትፍኑ። ብልቦና ደቃ ወትሩ ምስ ተሓበነት እያ። ሓቃ ኣላ እዛ ጓለይ። ፈታዊት ኣቦኣ። ደቁ ኣብ ልዕሊኡ ዘለወን ክብርን ፍቕርን እምበረ መጠን የደስቶ። ብጽባቐ ደቁ ተማሪኾም ጓል ክሓቱ ካብ ሕምብርቲ ዓድን ጎደቦን ሽማግለታት ልኢኾም እኳ ገዝኦም ኣራግጽ እንተወድእዎ፣ ንሱ ግን ክመሃራ ኣብ ዝብጻሕ ክበጽሓ እዩ ዝደልየን ነይሩ። ሓሳብ ልቡ ግን ክሳኻዕ ኣይተኻእለን። ቦኽሪ ጓሉ ክኽሕሰካ ናብራና ክንቅይር ኢላ ምስ ወጸት፣ ንምንኣሳ እተወታ። ዝተረፋ ኸኣ ተሰሓሒበን ስደት ሰፈራ። ኣሕ፣ ኣስተማሰለ ኣቦይ ፍረዝጊ። ብኻ መርዕየ ኣብዛ ጎነይ ኮፍ ኣቢልየን። ድኽነት ከተህድም ኢልካ ዶ ጭንቂ ትጽውዕ ኢኻ ደቀይ? ቋዘመ። ድምጻዊ በረኸት መንግስተኣብ እውን ምስኡ ቋዘመ። በቲ ሬሳ ዘተስእ ምኡዝ ዜምኡ ተላህየ። ተቐያይሮም ንፋስ ዓለማት፣ ሓጋይ ሓሊፉ ኣትዩ ክራማት፣ ድምጺ ናይ ራህዋ ራህዋ፣ ኣዕዋፍ ዘምራ ኣይተጸምዋ። ደመና ግመ ዓሲሉ ሰማይ፣ መሬት ለምሊሙ ሃሪምዎ ማይ፣ ኣኸዛ ኮይኑ በርቂ ነጎዳ፣ ተመሊሰን ዶ ርሑቕ ዝኸዳ? ኣበይ ኣለኻ? ዝኸዳ ኣይተመልሳን፣ ከይንኸደን ድማ ኣይጠዓመናን። ዓዱ ዝፈትዎ ዝንከላበተሉ ተካል ዘመን ኣርኪቡልና። ከይፈተና ካብ ደቅና፣ ካብ መንእሰያትና ክንፈላለ ተገዲድና። ደቅና ከም እያሱን ካሌብን ጠቕሊሎም ናብ ምድረ ርስቶም ከይምለሱ፣ ኣብ ገዛእ መሬቶም ተዋጋኢ ኳኺቶ ተኺልዎም። ናብ ሰማይ ጠመተ። ሰማያት ከምቲ ድምጻዊ በረኸት ዝዝምሮ ዝነበረ፣ ጥቕላል ደመና ተሻሚይዎም፣ ጽዕነቶም ብነዝዒ ማይ ከፋኹሱ ዝደለዩ እንክመስሉ፣ ሓሓሊፎም ጥሪቕ ጥሪቕ ዝብል ማይ ከኻፍዩ ጀመሩ። ናፍቖት ዝረረዎ ኣዒንቲ ኣቶ ፍረዝጊ እውን ሓሓሊፉ ጸረርታ ንብዓት ይረኣዮ። ንብዓቱ ብጋቢኡ ክጸርጎ እንከሎ፣ ኣብ ውሽጢ ሕልንኡ ዝተሰመረ ናፍቖት ደቁ ግን ተጸሪጉ ከይከይድ ኣብዩ። ሕጂ እውን ገለ ናፍቖቱ እንተረስዓቶ፣ ኣቓልቦኡ ናብታ መመሊሳ ደቁ ተዘኻኽሮ ዝነበረት ደርፊ ኣበለ። ሓመልማል ኮይኑ ለሚዑ መሬት፣ ወሓይዝ ሩባ መሊኤን ሓሬት፣ ሰግለለት ኮይኑ ሰማይ ዓድና፣ ኣዕዋፍ ስፈራ ኣብ ሽባኻና፣ ፍርፍር ዘይትብላ ኣብቲ ገዛና። ክሽውት ከሎ እኽሊ ዘራእቲ፣ ድምጽኽን ኣዕዋፍ መልክዕ ክረምቲ፣ ፋሕሮ ቅርቅረ፣ ቆቋሕ በዓቲ፣ ፍርፍር ዘይትብላ በቲ ሕዛእቲ። ክነጉድ ከሎ ሰርቢ ኣኸዛ፣ ሰፈርክን ስርሓ ቦታኽን ሓዛ፣ ትንለዃኺቶ ኣብ ቁምብራዛ፣ ክርእየን ደልየ ሰሪሐን ገዛ። ኣብ ገላዕታ በለስ ተኾይጠን ዝጻወታ ዝበኣሳ ዝተሓናገራ ዝነበራ ረጋቢት፣ መመሊሰን ምስ ደርፊ በረኸት ሓቢረን ኣደፋነቕኦ። ኣርባዕቲኤን ደቁ ኣደራራስ ክጻወታ፣ ክደጓደጓ፣ ክተሃሳስያ፣ ክተሓላለያ፣ ክኮራረያ፣ ክተዓረቓ እንከለዋ ኣዘኻኸርኦ። ብጓሂ ተጸሊሉ ፊቕ ኢሉ በኸየ። ደሃየንስ እኳ ሰሚዐ ነይረ፣ ብዕላል ዕላል መጺኡ ወረ። እንታይ ደኣ ኮይነን ደንጉየናና፣ ፍርፍር ዘይብላ በቲ ጎደና። ክርእየን ደልየ ክወናጀራ፣ ብጥዑም ድምጸን እናዘመራ፣ ሕንጻይ ምስዋሪ ክበራበራ፣ ናፊቐናኒ ቶሎ ብረራ፣ ናፊቐ ኣለኹ ቶሎ ብረራ። ናፍቖትን ቁርን ዝባላዕ ኣስናን ኣውጺኡ፣ ክሳብ ሕርሕራይ ገይሩ ዝገርፎ፣ ካብታ ቆይምዋ ዝነበረ ጸፋሕ እምኒ ኣይተላዕለን። በርቂ ዝተሓወሶ ሓያል ዝናብ ይመጽእ ምንባሩ እውን ኣየስተብሃለን። ኣደ ህድኣት ናይ ገዛ ስራሕ ክትሰርሕ፣ ኩነታት በዓል ቤታ ኣቓልቦ ኣይሃበቶን። ዝናብ እናበርትዐ ምስ ከደ ግን፣ ክትደልዮ ተዋፈረት። ኣብ መረባዕ ከይህሉ ኣትያ ሰኣነቶ። ጸኒሓ ቅድሚ ገዝኦም ዝነበረ እንዳ በለስ ኣማዕድያ ሰኣነቶ። ኣብ መጨረሽታ፣ ድሕሪ ገዛ ኣብ ዝተደኮነ ካልኣይ እንዳ በለስ ኮይኑ፣ ዝናብ ከይዓጠጦ ራድዮ ክሰምዕ ብዝረኣየቶ ብጥዕንኡ ተሻቐለት። እታ ሬድዮ ግዲ ማይ ኣትይዋ፣ ሽሽ ዝብል ድምጺ ኣስሚዓ ጠፍአት። ነጸልኡ ብኸፊል ጠልቅዩ፣ ቀዝሒ ክስምዖ ጀመረ። መመሊሱ ኣብ ውሽጢ ልቡ ዝጉህር ዝነበረ እህታን ቁዘማን፣ ልዕሊ እቲ ብደመና ተሓቢኣ ዝነበረት ጸሓይ ተኾሊዑ ቃጸሎ ፈጠረሉ። ኣንቱም ሰብኣይ ሓሚምኩም ዲኹም? ነዚ ኣይ ዝናብ ኣይትርእይዎን ዲኹም ዘለኹም? ኣደይ ህድኣት ድምጻ ክብ ኣቢላ ተማዕተት። ኣይሰምዓን ወይ ክሰምዓ ኣይደለየን። ኣንቱም ንዓኹም እንድየ! ዓውታ ሓዊሳ ጥቓ ጥቕኡ ቀረበት። ደሓን ዲኺ? ኣትይዎ ካብ ዝነበረ ትዝታ ንምድፍናቕን ኣይተገላገለን። ኣዒንቱ ብንብዓት ተጨማሊቑ፣ ምስቲ ዝዘንቦ ዝነበረ ዝናብ ተተሓጺቡ የለ። ይፍልፍል ነበረ። ብኡ ገይሩ ናፍቖት ደቁ ተሓጺቡ ክጸሪ ስለ ዝደለየ፣ ብኽያት ከቋርጽ ኣይደለየን። በዓልቲ ቤቱ ምምጻኣ እውን ኣይተሓጎሰን። ሓንሳብ ነተን ጥሪት ክርእየን እየ። ብድድ በለ። ኣንቲ ሰብኣይ ደሓን ዲኹም? እተን ጥሪት ካብ ዝሽየጣ ድሮ 5 ዓመተን መሊአን እየን። ብዛዕባ እንታይ ይዛረብ ምህላዉ ድንግርግር በላ። ኣንቲ ዝናብ ከይሃርመኪ ስቕ ኢልኪ እንዶ ገዛ እተዊ። ገጻ ክርኢ ኣይደፈረን። ምሉቕ ኢሉ ኣንጻርቲ ዝሃድእን ዝብርትዕን ዝነበረ ዝናብ ነፈጸ። ሕማቕ ዝኾነ ሰብኣይ። በዓል ቤተን እንታይ ከም ዝኾነ ድሮ ፈሊጠን እየን። ብነዊሕ ኣስተንፈሰት። በል ዓለም ንዓኻ ትርአ። ንለዋሃትን በቕበቓትን ትበል። ክሳብ ዝፈኽሰሉ ክትገድፎ ሓርያ። ናፊቑ ምንባዕ እንተጀሚሩ፣ ዝኾነ ሰብ ክርእዮ ከም ዘይደሊ ትፈልጥ እያ። ግዜ። ንሳ እውን ሰብ ከይርእያ እናተሰከፈት፣ ንብዓታ ብዘይ ድምጺ ጽርር ኣበለት። ሓቋቋፊ ዘመን ይፍጠረልና እምበር፣ ከምዚ ኢልካሲ ኣይናብራን፣ ኣይናብራን፣ ኣይናብራን። ኣስቆርቆረት። ጸሓፊ መምህር ሜሮን ሃብተማርያም። እዚ ድምጺ ራድዮ ኤረና እዩ። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈልየ ትሕዝቶን ክሳብ ንራኸብ፣ ጠጥዑሙ። ጠጥዑሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።